ዓለም ንመደባትና ኣብ ደገቢ ኢንተርነት ኣብ ሃገርና ኤርትራ ሃገራት ምብራቅ ኣፍሪቃን ማእከላይ ምብራቅን ከዓ ብሳተላይት ቴሌቭዥን ኣለና ሚድያ ንመደባትና መዓልታዊ ትከታተሉ ዘለኹም ክቡራት ኤርትራውያንን ፈተውትን ዝኸበረ ሰላምታና ይብፃሕኩም። ሎሚ ኣብ ናይ ለውጢ ግዜ ኢና ዘለና። ስለዚ እነቕርበልኩም ዘለና ኣርእስታት ንኩነታት ሃገርና ኤርትራን ከባቢናን ብልክዕ ዝገልፁ ስለ ዝኾኑ ሸር ላይክ እናገበርኩም ናብ ኩሉ ንኽተባፅሕዎን ከምኡውን ትሕዝቶና ኣብ እዋኑ ንኽበፅሐኩም ሳብስክራይብ ብምግባር ስድራ ቤታዊ ተሳትፈኹም ኣይፈለየና። ሰናይ ምክትታል። ክቡራ ተኸታተልቲ ካብዚ ካብ ሃገረ ካናዳ ምስ ዘሎ ስቱድዮ ኣለና ሚድያ ቲቪ ይኹን ዘለኹም ሎሚ ዕለት 7 ወርሒ 11 2021 ዓመተ ምህረት እዩ። ነዚ ሰዓት እዚ ሰፈር ሽጉጥ ዝብል ምስ ህሉ ኩነታት ኢትዮጵያን ኩናት ትግራይን ዝዛመድ ኣገዳሲ ኣርእስቲ ሒዘልኩም መፅእ ኣለኹ። ብዙሓት ትዝክርዎ ተኾኑ ሰፈር ሽጉጥ ዝበሃል ኣብ ዘረባታት ላህጃታት ናይ ሕብረተሰብናን ቀደም ዝሰምዖ ዝነበርና ናብ ግምት ብምእታው ምስ ሕጂ ዘለዎ ኩነታት ናይ ትግራይ ኩናትን ኩነታት ኢትዮጵያን ኣብ ግምት ብምእታው ምስ ኣብ ኤርትራ ዘሎ ኩነታት እውን ብምዝማድ ኢና ነቕርቦ ዘለና። ዝኾነ ይኹን እዚ ሰፈር ሽጉጥ ዝበሃል ንምሕፃሩ ኣብቲ ቀደም እዋን ገለ ሓደ ሽጉጥ ዝነበሮ ሰብ ኣብ በረኻ ምስ ከደስ ሽጉጡ ወሲዶምሉ ድሓር ተመሊሱ ነቲ ተኣኪቡ ዝነበረ ህዝቢ ሽጉጠይ ወሲዶምለይ ሽጉጠይ ገፊፎምኒ ኢሉ ተዛሪቡ ይበሃል። ድሓር ሓደ ካብቶም ዝሰምዑ ዝነበሩ ወይ እታ ሰፈራ ኸ ኢሎሞ ሰፈር ሽጉጠይ ድኣ መይተ ድየ ኢልዎም ይበሃል። ሽጉጡ ተወሲዳስ ሰፈር ሽጉጥ ግን መይተ ድየ ሰፈር ሽጉጠይ ድኣ ኢሉ ፈኪሩ ይበሃል። ሕጂ ከዓ መሲልካ እንታይ ኣምፃኻ ተዛሪብካ እንታይ ኣምፃኻ ንምባል እንድዩ እዚ 12 ኣዋርሕ ኣሕሊፉ ዘሎ ኩናት ትግራይ ካብ መጀመርትኡ ብፅሞናን ብቀረባን ክንከታተልኩም ፅናሕና ኩልኻትኩም ትፈልጡ ሓቂ እዩ። ኣብዚ እዋን እዚ ከዓ ነፍሲ ወከፍ ኤርትራዊ ነዚ ኩናት እዚ ብደቂቑ ብፅሞና ክከታተልኩም ፅናሕና ኩላና ክንዕዘቦ ፅናሕና ጉዳይ እዩ። ምክንያቱ እቲ ውራይ ውራይና ስለ ዝኾነ እምበኣር ናይዚ ኩናት እዚ ውፅኢት ንዓና ንኤርትራውያን ኣዝዩ ኣገዳሲ እዩ። ዓወት ናይዚ ኩናት እዚ ብህዝቢ ትግራይ ንኤርትራውያን ዓወት እዩ። እዚ ኣብ ግምት ኣቲና ክንሪኦ ከለና እምበኣር ሕጂ እቲ ዝሓለፈ ናይ 12 ኣዋርሒ ፅንሐ ፈኸራን ጃህራን ጉራን ክተት ምባልን ኩሉ እዚ ተደማሚሩ ክንረአ ከሎ ሕጂ ልክዕ ኣብቲ ናይ ሰፈር ሽጉጥ ዝበሃል ኣዘራርባታት ትዝ ኢልኒ። ምክንያቱ ምግናን ዘይኮነ ኣብዚ ዝሓለፈ ዓመት ብዝወፈሮ ሰራዊት ኢትዮጵያን ፋኖን ናይ ኣምሓራ ምልሽያን ኣፅዋራቱ ኣረኪቡ ክኸይድ ሬሳታቱ ዝሓሲሑ ክኸይድ ምርኳቱ ገዲፉ ክኸይድ ተዘይኮይኑ ሓንቲ ሚሊሜተር እውን ንቅድሚት ክኸይድ ኣይከኣለን። እቲ ሓቂ እዚ እዩ። ኣብቲ ወተሃደራዊ ግጥማት ዝነበረሉ ሓደሓደ እዋን ክብለ ተቃሎ እንድዩ ምናልባት ኣኽራናት ሒዝካ ፀኒሕ ትለቅቕ ከተማታት ሒዝካ ፀኒሕ ትለቅቕ ተወዳዲብካ ኣብ ዕላማኻ ፀኒሕካ ከዓ እንደገና መጥቃዕቲ ጌርካ ከዓ ነቲ ዝገደፍካይ ቦታ ትመልሶ። እዚ ኣካይዳ ናይቲ ኩናት እዩ። ነዚ ኣካይዳ እዚ ዘይፈልጡ ህንጥያት ምናልባት ገለገለ እዋናት ዝፀንሐ ዘራርባታት ወያነ ካብ መቐለ ወፅያ መቐለ ሰራዊት ኢትዮጵያ ኣትይዎ ኣብዪ ኣሕመድ ኣብ መቐለ መፅኡ እዚ ዘይበሃል መዓት ዘረባታትን ብድዕታትን ንሰምዕ ነርና ይንዓሚ ዝኾነ ይኹን ግን ከምቲ ህዝቢ ትግራይ ዝበሎ መሪሕነቱን ሓይልታት ምክልኻሉን ከዓ ዝቃለስዎ ዝነበሩን ዘለውን ሓመድ ልሒሶም ትንስኦም። ንሱ ጥራይ ዘይኮነ ከዓ ዕጥቂ ካብ ፀላእትና ስንቂ ካብ ህዝብና ኢሉ ህዝቢ ትግራይን መሪሕነቱን ሓይልታት ምክልኻል ትግራይን ኣብ ከምዚ ዝኣመሰለ ኩነታት እምበኣር ሕጂ ልክዕ እቲ ዕጥቂ ካብ ፀላኢ ኮይኑ እቲ ዕጥቂ ንኣሽቱ ብረታት ከምዚ ንጠቕሶ ዘለና ሽጉጥን ካላሽንን ጥራይ ዘይኮነ ብሬናትን ዶሽካታትን ጥራይ ዘይኮነ ዓበይቲ መዳፍዕን ታንክታትን ክሳብ ቢኤማት ከይተረፈ ካብ ኢድ ሰራዊት ኣብዪ ኣሕመድ ተመንዚዕ ኣሎ። ኣብ ከምዚ ዝኣመሰለ ኩነታት እምበኣር ሕጂ ከምቲ ዓሻስ እምኒ ገበታ ክሳብ ዝውዳእ ይፃወት ዝበሃል
እዚኦም ከዓ ኣንፈቶም ዘይፈልጡ ጉዕዞኦም ዘይፈልጡ ናበይ ግፂ ከይድ ከም ዘሎ እቲ ናይ ኩናት ኣርእስቱ ዘይፈልጡ ስለ ዝኾኑ ክሳብ መወዳእታ ክተት ብምባል ሕጂ እውን ኣብዚ ዘለናዮ ዕለት ኮይና ክንሪኦ ከለና ቅድሚ ሰለስተ መዓልቲ ኣብዪ ኣሕመድ ሓንሳብን ናይ መወዳእታን ኩናት ኢሉ ኣውጁ። ክንደይ ግዜ እዩ ኣዋጅ ተኣውጁ ዘሎ ብኣብዪ ኣሕመድ ንተዓዘብትን ንተኸታተልትን ዝግደፍ እዩ። ምክንያቱ ኣብ ዝሓለፈ እዋን ኣንዴና ለመጨረሻ ግዜ ተባሂሉ እዚ ከዓ ተሳዒሩ ካልኣይ ግዜ እንደገና ብወገን ምብራቅ ሓንሳብን ንሓዋሩን ናብ መቐለ ክንኣቱ ወዲእና ኣለና ኢሎም እዚ እውን ተሳዒሩ። ኣብ ዝተፈላለየ ቦታታት ፀንሐ ናይ ደሴን ኮምበልቻን ኩናት እውን ልክዕ ክንሪኦ ፀኒሕና። ንደሴ ተማሪኹ ጥራይ ዝኣተዋ ወያነ እምበር ብሂወቱ ብእግሩ ኣይረግፃን እዩ ክብል ፀኒሕ እዩ ንኮምበልቻውን ከምኡ። እዚ ኩሉ ጉራን እዚ ኩሉ ፈኸራን ግን ኣመል ምስ መግነዝ ዝበሃል ኣመል ምስ መግነዝ ኮይንዎም። ምክንያቱ ልክዕ ንሕና ብተመክሮና ምስ መንግስቲ ሃይለማርያም ተዋጊና ኣብቲ ምስ መንግስቲ ሃይለማርያም ዝነበረ ናይ ነዊሕ ዓመታት ምርብራብ ናይ ግንባራት ናይ ድፋዓት እቲ ኩሉ ዝነበረ ናይ መንግስቲ ሃይለማርያም ኣምፂኻ ሎሚ ክደግሞ ከለካ ልክዕ እዚ ሕጂ ኣብ 4 ኪሎ ሰፊር ዘሎ ሻውዓይ ንጉስ ናይ ኢትዮጵያ እዚ ከዓ ሕጂ ልክዕ ሕሳስ ልደ ናይ መንግስቱ ሃይለማርያም እዩ ክበሃል ቃል ኩለንተን መንግስቱ ዝብለን ዝነበረ ልክዕ ይድገም ኣለዋ። ከምኡ ስለ ዝኾነ ከዓ እዩ እዚ ናይ ምስላ ንጠቕሶ ዘለና በዓል ኣመል ኣመሉ ይሓድግ ወደብር ዲብ ኣካኑ ዝበሃል ብትግራይ። ምክንያቱ ኣመል ምስ መግነት ስለ ዝኾነ ኣብቲ ዝሓለፈ ቀደም እዋን እቲ ዝብለኒ መንግስቱ ሃይለማርያም ክፍክር ከሎ ኣንዴና ለ መጨረሻ ግዜ ካብ ሕጂ እንዳሓር ወላ ሓንቲ ነገር የለን ምስ ወንበዴታት ዘዋፃና ነገር የለን ሰላም የለን ኣንዴና ለመጨረሻ ግዜ ተባሂሉ ክንደይ ግዜ ፈኸራን ክንደይ ግዜ ሰራዊት ምትእኻባትን ካልእን ነይሩ። ብፍላይ ኣብቲ ናይ ሻድሻይ ወራር ዝነበረሉ ግዜ እውን ንድሕሪት ምልስ ኢለ ክሪኦ ከለኹ ብጣዕሚ ኣዝዩ ዘተሓሳስብን ንድሕሪት ገፁ ትዝታኻ ዝመልስን እዩ። ኣብቲ እዋን እቲ ዝግበር ዝነበረ ምድላዋት መንግስቱ ሃይለማርያም ኣብቲ ቀይ ኮከብ ዘመቻ ዝበሃል ዝነበረ ወይ ኣስመራ ማኒፌስቶ ዝበሃል ዝነበረ እዋን ንዝክሮ ኣብቲ እዋን ዝነበረ ጃህራን ጉራ ንበይና ዓይነት እዩ። ሕጂ ኣዴታት ኤርትራ ደቅና ምባል እውን ግደፍኦ ሕጂ ደቅኽን ዝበሃል ነገር የለን ኣይተሓዙኒ ኢሉ መንግስቱ ሃይለማርያም ኣብቲ መደረ ክምድር ከሎ እቲ ዝብለና ሕጂ እውን ልክዕ እዚ ሕሳስ ልደ መንግስቱ ሃይለማርያም ኣብ 4 ኪሎ ዘሎ ኣዝዩ ሓደገኛ ንእሽተይ ኣራዊት እዚ ኣራዊት እዚ ከዓ ሕጂ ኣይተሓዙኒ ተባሂሉ 12 ወርሒ ሙሉእ ተፈኪሩ 12 ወርሒ ብዘይ ምቁራፅ ሕጂ ክነጥፈኦም ኢና ሕጂ ክንውዳእኢና ሕጂ ክንኣቱ ኢና ተባሂሉ እምበኣር ሕጂ ከምቲ ዝሓሰቦ ዘይኮነ እቲ ኩነታት ብግምጣሉ ልክዕ ሰራዊት ሓይታት ምክልኻል ትግራይ ካብ ትግራይ ወዲ እዩ ትማሊ ከምዚ ዝሰማዕናዮ ኣዝዩ ተደራረበ ዓወታት ከዓ ምዕራባዊ ግንባር ናይ ትግራይ ከዓ ተደምሲሱ ሰራዊት ትግራይ ሕጂ ብኩሉ ብወገን ምዕራብ ብማእከላይ ግንባርን ብምብራቅን ዝነበረ ኩሉ ተወሃሂዱ ሻምብቁ ናብ ፊንፊን ኣቅሪዕ ከም ዘሎ ከዓ ሙሉእ ዓለም ዝርኦ ዘሎ ጉዳይ እዩ። እምበር ሕጂ ከምዚ ክነብሎ ፀናሕና እዞም ፈከርቲ ጀነራላትን ኣብዪ ኣሕመድን ከምዚ ብተደጋጋሚ ግዜ ክብልዎ ፀንሑ በዓል ባጫ ተበለ ዝገርም እዩ። እዚኦም ንገዛ ርእሶም ምሩኻት ዝነበሩ ሕጂ ከምዚ ንሕማቅ ዘበን በዓል ጋዕሲ ኣለዋ ዝበሃል ሕማቅ ዘበን ስለ ዝኾነ ሰብ ጋዕሲ ኮይኖም ሕጂ ያኢ ጀነራላት ብሪጋደር ጀነራል ሜጀር ጀነራል ሌተናንት ጀነራል ተባሂሎም ኣብዚ ኩናት እዚ ተሰሊፎም ፀኒሖም እዮም። መብዛሕቶም ካዚኦም ኣብቲ ዝሓለፈ ብረታዊ ቃልሲ ናይ ህዝቢ ኤርትራን ህዝቢ ትግራይን ምሩኻት ኮይኖም ገሊኦም ሓደ ግዜ ገሊኦም እውን ክልተ ግዜ ዝተማረኹ እዮም። ግን ሕጂ ልክዕ ከምዚ ኣመል ክንብሎ ፀናሕና ኣብ ዝተፈላለየ እዋን ዝነበረ ፍኸራ ናይዞም ጀነራላትን ናይ ኣብዪ ኣሕመድን ከዓ ክንሰምዖ ፀኒሕና። ስለዚ ልክዕ እቲ ኩሉ ዝነበረ ብረት ንሓይልታት ምክልኻል ትግራይ ኣረኪቦም እዮም። ብዘይካ እታ ሰማይ ሰማይ ትኸይድ ነፋሪት እንተዘይ ኮይና ብመሬት ዝመፅእ ብኤማት ከይተረፈ ብምልኡ ንብረት ህዝቢ ትግራይ ኮይኑ እዩ። ከምዚ ስለ ዝኾነ ከዓ እምበር ሕጂ እቲ ብረት ኣረኪቦም ሰፈር ሽጉጥ ጥራይ ሒዞም ተሪፎም። ከምኡ ስለ ዝኾነ ከዓ እምበር ሕጂ ኣብቲ ናይ ቀደም ዝነበረ ኣብ ባህላን ምስላን ተመሊሰ
برتاي وسيدة ما شغوتاي وسيدة ما يلوم سفر أخي دمو سفر هذا أميتة ديلوم حجها أبي أحمد جنرالاتون أتي برت أركبنا أتي أسوار أركبنا من عن ويانه سفر برت وي سفر شغوت جن ميتة دي زبل فخر أي نام سمع زلنا كبرات تقاتلتي علنا ميديا تي في كاب كربان رحون مدباتنا بس أمنا تقاتلوا سنحكم كساب حج خامس أنا سلس أنا حكم دقي من أنا مسجن قال زي بتا مسا صارت حسو خساب الرخب أبزز اللهم سلامكم يبزح.